የሱስ ከኣ፣ "ትንሳኤን ህይወትን ኣነ እየ። እቲ ብኣይ ዚኣምን እንተ ሞተ እኳ ብህይወት ኪነብር እዩ።" ብእኡ ዝኣምን ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ፣ ከምቲ ሙሴ ኣብ በረኻ ተመን ዝሰቐለ፣ ከምኡ ድማ ወዲ ሰብ ክስቀል ይግባእ እዩ። እንሆ ናብ የሩሳሌም ንድይብ ኣሎና። ወዲ ሰብ ከኣ ንሊቃውንቲ ካህናትን ንጸሓፍትን ኣሕሊፎም ክህብዎ፣ ሞት እውን ክፈርዱሉ እዮም። ኬላግጹሉን ኪገርፍዎን ኪሰቕልዎን ነህዛብ ኣሕሊፎም ክህብዎ እዮም። ብሳልሰይቲ መዓልቲ እውን ኪትንስእ እዩ። ኣብ ገሊላ ክመላለሱ ከለዉ፣ የሱስ፣ "ወዲ ሰብ ኣብ ኢድ ሰብ ክተሓዝ ኣለዎ፣ ኪቐትልዎ፣ ብሳልሰይቲ መዓልቲ ድማ ክትንስእ እዩ" በሎም። ብዙሕ ከኣ ጓሃዩ። ድሕሪ ክልተ መዓልቲ ፋሲካ ምዃኑ ትፈልጡ ኣለኹም። ንወዲ ሰብ ድማ ኪስቀል ነህዛብ ኣሕሊፎም ኪህብዎ እዮም። ሽዑ የሱስ፣ "ንጓሳ እወቕዖ፣ እተን ኣባጊዕ መጓሰ ድማ ፋሕ ይብላ፣ ተጻሒፉ ኣሎ እሞ፣ በዛ ለይቲ እዚኣ ኩላትኩም ብኣይ ክትዕንቀፉ ኢኹም። ምስ ተንሳእኩ ግና ናብ ገሊላ ክቕድመኩም እየ" በሎም። ኣነ ንነፍሰይ በጃ ኸሕልፋ መሊሰ እውን ክወስዳ እየ እሞ፣ ስለዚ ኣቦ የፍቅረኒ እዩ። ባዕለይ እየ በጃ ዘሕልፋ እምበር፣ ካባይ ዝወስዳስ የልቦን። በጃ ኸሕልፋ ስልጣን ኣሎኒ፣ መሊሰ ክወስዳ እውን ስልጣን ኣሎኒ። ነዛ ትእዛዝ እዚኣ ካብ ኣቦይ እየ እተቐበልክዋ። ሳልሳይ መጺኡ ኸኣ፣ "ደጊም ደቅሱን ዕረፉን። ይኣክል፣ እታ ሰዓት በጺሓ። እንሆ ወዲ ሰብ ኣብ ኢድ ሓጥኣን ክተሓዝ እዩ። ክዳኑ ቐንጢጦም ከኣ ቀይሕ ባርኖስ ከደንዎ። ካብ እሾኽ ኣኽሊል ተኒጎም ኣብ ርእሱ ደፍኡሉ። ኣብ የማናይ ኢዱ ዘንጊ ኣትሒዞም ከኣ ኣብ ቅድሚኡ እናተደፍኡ፣ 'ወ ንጉስ ኣይሁድ፣ ከመይ ኢኻ?' ኢሎም ኣላገጹሉ። መስቀሉ ጾይሩ ኸኣ ቀረንቀራ ርእሲ ናብ እትበሃል ስፍራ፣ ብእብራይስጢ ድማ ጎልጎታ እትበሃል ወጸ፣ ኣብኣ ሰቐልዎ። ጸሓይ ጸልመተት፣ መጋረጃ መቕደስ ኣብ ክልተ ተተርተረ። የሱስ ብዓብዩ ድምጺ፣ "ኣቦይ፣ ንነፍሰይ ኣብ ኢድካ ኣማዕቁባ ኣለኹ" ኢሉ ጨርሐ። እዚ ምስ በለ ነፍሱ ወጸት። ዮሴፍ ነቲ ስጋኡ ወሲዱ ብሓድሽ በፍታ ገነዞ። ንርእሱ ኢሉ ኣብ ከውሒ ኣብ ዘወቀሮ ሓድሽ መቓብር ኣንበሮ። ነቲ ኣፍ መቓብር ከኣ ብዓብዩ እምኒ ዓጺዎ ኸደ። ንሱ ድማ፣ "ኣይትሰንብዳ፣ ንስኻትክንሲ ነቲ እተሰቕለ የሱስ ናዝራዊ ትደልያ ኣለኽን። ተንሲኡ፣ ኣብዚ የሎን። እታ ኣብኣ ዘንበርዎ ቦታ እንሃ። ንሱስ ተንሲኡ፣ ኣብዚ የሎን። ነቲ ኣብ ገሊላ ኸሎ፣ ወዲ ሰብ ኣብ ኢድ ሓጥኣን ክወሃብን ክስቀልን ብሳልሰይቲ መዓልቲ ክትንስእን ብግዲ እዩ ኢሉ ዝነገረክን ዘክራኦ" በለን። ስለዚ ንሕና ኣብ ክንዲ ክርስቶስ ልኡኻት ኢና እሞ፣ ኣምላኽ ብኣና ገይሩ ይምዕድ ኣሎ። ንሕና ብእኡ ጽድቂ ኣምላኽ ምእንቲ ክንከውን ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ። ምስ ኣምላኽ ተዓረቑ እናበልና ኣብ ክንዲ ክርስቶስ ኮይንና ንልምነኩም ኣሎና። ማለት የሱስ ከም ዝሞተን ከም ዝተንስአን ኣሚንና እንተኾይንና፣ ከምኡውን ኣምላኽ ነቶም ብየሱስ ዝደቀሱ ምስኡ ከምጽኦም እዩ። እቲ ንዘይሓልፍን ዘይረክስን ዘይጽምሉን ኣብ ሰማያት ተኣርኒቡልኩም ዘሎ ርስቲ ብናይ የሱስ ክርስቶስ ትንሳኤ ካብ ምዉታት ብዝሒ ምሕረት ንህያው ተስፋ ብሓድሽ ዝወለደና ኣምላኽ ኣቦ ጐይታና የሱስ ክርስቶስ ይባረኽ። ድሕሪ ሕጂ እቶም ዘለዉ ነቲ ምእንትኦም ዝሞተን ዝተንስአን እምበር ንርእሶም ምእንቲ ኸይነብሩ ንሱ ኣብ ክንዲ ኹላቶም ሞተ። ስለዚ ኸምቲ ሞት ብሓደ ሰብ ዝመጸ፣ ከምኡ ኸኣ ትንሳኤ ምዉታት ብሓደ ሰብ እዩ ዝመጸ። ሞትና ንሞቱ መሲሉ ሕቡራቱ እንተኾንናስ፣ ከምኡ ኸኣ ብትንሳኤኡ ክንሓብሮ ኢና። እቲ ኣነ እተቐበልክዎ ቅድሚ ኹሉ ነጊረኩም እየ። ከምቲ እቶም ጽሑፋት ዚብልዎ፣ ክርስቶስ ምእንቲ ሓጢኣትና ሞተ፣ ተቐብረ ኸኣ። ከምቲ እቶም ጽሑፋት ዚብልዎ፣ ብሳልሰይቲ መዓልቲ እውን ተንስአ። ኣምላኽ ንወዱ ዓለም ብእኡ ክድሕን እምበር ንዓለም ክፈርዳ ኣይለኣኾን። ኣምላኽ በቲ ሓደ ወዱ ዝኣመነ ኹሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ፣ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ።